ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ሎሚ ድማ ነዚ መዓልቲ ዝኸውን ሓጺር ቃል ክንካፈል ኢና። ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና ንጎ ንጎ ሰዓት 5 ዝወርድ እዩ። ኩልኹም ኣብቲ ናትና ቻነል ሳብስክራይብ እንድሕር ጌርኩም፣ ነታ ደወል ምልክት ተጸቒጥኩማ፣ ንጎ ንጎ ሰዓት 5 ንመዓልቲ ዝኸውን ሓጺር ቃል ክመጸኩም እዩ። ጎይታ ይባረኽ። ሎሚ እንካፈሎ ቃል ጽቡቕ ናይ እምነት ገድሊ ንጋደል ዝብል እዩ። ጽቡቕ ናይ እምነት ገድሊ ንጋደል። ምኽንያቱ ዘይጽቡቕ ናይ እምነት ገድሊ ስለ ዘሎ፣ ጽቡቕ ናይ እምነት ገድሊ ክንጋደል የድልየና። መጽሓፍ ቅዱስ ስለ ህይወት ክዛረበና ከሎ፣ ጽቡቕ ናይ እምነት ገድሊ ተጋደሉ እዩ ድብለና። ምኽንያቱ ንሕና ወተሃደራት ናይ ክርስቶስ ስለ ዝኾንና። መጽሓፍ ቅዱስ ቀዳማይ ጢሞቴዎስ ምዕራፍ 6 ከምዚ ይብል፣ ካብ 11፣ ኣታ ናይ ኣምላኽ ሰብ፣ ንስኻ ግን ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል። ነታ እተጸዋዕካላ፣ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጎይታና የሱስ ክርስቶስ፣ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጶንጥዮስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስ እእዝዘካ ኣለኹ። ርኢኹም ኣሕዋት፣ ሃዋርያ ጳውሎስ ንወዲ ጢሞቴዎስ ክምዕዶ ከሎ፣ ኣብ ናይ መጨረሻ ጉዕዝኡ ከምዚ ኢሉ ምዒድዎ፣ ጽቡቕ ናይ እምነት ገድሊ ተጋደል ኢልዎ። ነቲ እተጸዋዕካሉ፣ ኣብ ቅድሚ ብዙሓት ድማ ምስክር እውን ጽቡቕ ምእማን እተኣመንካሉ ህይወት ዘለኣለም ሓዞ ኢልዎ። ርኢኹም ኣሕዋት፣ ናብ ጎይታና የሱስ ክርስቶስ ምስ መጻና፣ ናብ ብእምነት ዝንበር ህይወት ኢና መጺና። እዚ ብእምነት ዝንበር ህይወት ድማ ኩሉ ግዜ ካብ እምነት ከጉድለና ዝደሊ ንፋስ፣ ማዕበል፣ ቻለንጅ፣ ፈተና፣ መከራ፣ ብዙሕ ነገር ኣብ ዙርያና ከጋጥመና ይኽእል እዩ። ኣብዚ ሰዓት እዚ ግን ክሳብ ክንደይ ጽቡቕ ናይ እምነት ገድሊ እንዳተጋደልና፣ ንቕድሚት እንዳወሰኽና፣ ካብ ክብሪ ናብ ክብሪ ንኸይድ። ምኽንያቱ ክርስትና ብጽቡቕ ናይ እምነት ገድሊ ዝንበር ህይወት እዩ። ገድሊ ክብል ከለኹ ብሕጂ ዘይተሰዓረ ጸላኢ ስለ ዘለና፣ ወይ ከምዚ ሓደ ሓደ ሰባት ዝብልዎ ክርስትና መከራ እዩ ድብልዎ፣ ብኡ መልክዕ ኣይኮንኩን ድብለኩም ዘለኹ። ኖ፣ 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 ኖ። ክርስትና ናይ ክብሪ ህይወት እዩ። ክርስትና ናይ ዓወት ህይወት እዩ። ክርስትና ናይ ሰላም ህይወት እዩ። ነገር ግን ነዚ ኣቲኽዮ ዘለኺ ሰላም፣ ነዚ ኣቲኽዮ ዘለኺ ሓጎስ፣ ነዚ ኣቲኻዮ ዘለኻ ዓወት ኣብኡ ጸኒዕካ ንኽትነብር ግን እምነት ይሓተካ። ነቲ ብክርስቶስ ዝኾነልካ ኣጽኒዕካ ሒዝካ ምምልላስ እምነት ይሓተካ። ምኽንያቱ ነቲ ዝኾንካዮ፣ ኮንካዮ እትነብሮ ብእምነት እዩ። እቲ ጽቡቕ ናይ እምነት ገድሊ ኢልዎ ዘሎ፣ ነቲ ብክርስቶስ ረኺብካዮ ዘለኻ ዓወት ከነቓንቕ ዝመጽእ ንፋሳት ኣብ ዙርያኻ ክትርኢ ከለኻ፣ ነቲ ብክርስቶስ ዘለካ ሰላም ከነቓንቕ ዝደሊ ንፋሳት ኣብ ዙርያኻ ክትርኢ ከለኻ፣ ክርስቶስ ሰላመይ እዩ ኢልካ ኣብ ማእከል እቲ ሰላም ዘይብሉ ስፍራ ብሰላም ክትነብር ትኽእል ዶ? እዚ እዩ እቲ ጽቡቕ ናይ እምነት ገድሊ። ገለገለ ጽቡቕ ናይ እምነት ገድሊ ዝተጋደሉ ክርስትያናት ኣለዉ። ከመይ ገይሮም እዮም ጽቡቕ ናይ እምነት ገድሊ ተጋዲሎም? ጽቡቕ ናይ እምነት ገድሊ ዝተጋደሉሉ መንገዲ ኣብ ህይወቶም ከየቋረጹ ንክርስቶስ እንዳረኣዩ ስለ ዝተመላለሱ እዮም። ናይ መጨረሻ ጽቡቕ ናይ እምነት ገድሊ እንጋደለሉ መፍትሕ ኣብ ህይወት ከየቋረጽና ንክርስቶስ ጥራሕ እንዳረኣና ክንነብር እንተጀሚርና እዩ። ከባቢና ኩሉ ባዶነት ክብለና ከሎ፣ ብክርስቶስ ግን ሙሉኣት ኢና ኢልና ክንጥምት ከለና፣ ከባቢና ኩሉ ደኺሞም ክብለና ከሎ፣ ብክርስቶስ ግን ብርትዐ ክረኣየና እንተጀሚሩ፣ ከባቢና ኩሉ ተሳዒርኩም ኢኹም ክብለና ከሎ፣ ብክርስቶስ ግን ሰዓሪ ኢልና ብእምነት ደው ክንብል ከለና፣ እዚ ጽቡቕ ናይ እምነት ገድሊ እዩ። ስለዚ ኣብ ክርስቶስ ብጽቡቕ ናይ እምነት ገድሊ ኣብ መዓልታዊ ህይወትና ክንነብር ናይ እግዚኣብሔር ፍቓድ እዩ። ኣሕዋተይ፣ ብሓዳር ደረጃ፣ ብደቅኹም ደረጃ፣ ብኣገልግሎትኩም ደረጃ፣ ብናብራኹም ደረጃ፣ እዛ ዘለናያ ዓለም ዝወደቐት ስለ ዝኾነት፣ ብዙሕ ክፉእ ነገር ከኣ ዝሰፈና ስለ ዝኾነ፣ የሱስ ክርስቶስ እውን ባዕሉ ክዛረብ ከሎ ኣብ ወንጌል ማቴዎስ፣ ኣብ ወንጌል ዮሃንስ ምዕራፍ 16 ከምኡ ኢሉ ኣሎ፣ 33፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም ኢሉ። ኣብ ዓለም ብዙሕ ፈተና ኣለኩም ኢሉ፣ ግን ኣጆኹም ኢሉ፣ ኣነ ንዓለም ስዒረያ ኢሉ። ርኢኹም ኣሕዋት፣ ኣብ ማእከል እዚ ብዙሕ ንህይወትኩም ክፍትን ድመጽእ ሃዋህው፣ ኣብ ማእከሉ ኣብቲ ሰዓሪ ዝኾነ ክርስቶስ ኮይንኩም ብሰላም ኣነ ብኡ ስዒረ ኢልኩም ብእምነት ትነብሩ ዶ? እዚ እቲ ጽቡቕ ናይ እምነት ገድሊ። ርኢኹም፣ ኣብ ኣካላትኩም ናይ ጥዕና ምስኣን ምልክት ክትርእዩ ከለኹም፣ ጥዕና ይስእን ኣለኹ ኢልኩም ዲኹም ተስፋ ትቖርጹ? ወይስ ኣብቲ ጥዕና የብልኩም እንትበሃሉሉ ግዜ ብእምነት ግን ኖ፣ ብስምብራት ቁስሉ ተፈዊሰ ኢልኩም ብፈውሲ ትመላለሱ ኢኹም? ኣሕዋት፣ ኣብ ህይወት ጽቡቕ ናይ እምነት ገድሊ እንተተጋዲልና ኢና ብትኽክል ነቲ ተስፋ ኣምላኽ ኣብ ህይወት ነቢርናዮ ክንሓልፍ ንኽእል። መጽሓፍ ክዛረብ ከሎ ከምዚ ይብል፣ የሱስ ክርስቶስ እኳ ንባዕሉ ኣብ ቅድሚ እቶም ዘሳደድዎ ጽቡቕ ናይ እምነት ምእማን ተኣሚኑ ጉዕዝኡ ወዲኡ ሓሊፉ እዩ። ንሕና ድማ ሰዓብቱ ከምኡ ጽቡቕ ናይ እምነት ገድሊ ክንጋደል ይግብአና እዩ። ነቲ ኣጽኒዕና ዝሓዝናዮ እምነትና፣ ነቲ ኣጽኒዕና ዝሓዝናዮ ተስፋና፣ ንዕኡ ማንም ከግድፈና ኣይንፍቀደሉ። መከራ ድዩ፣ ንፋስ ድዩ፣ ሞት ድዩ፣ ማንም ዓይነት ነገር ካብቲ ኣቲናዮ ዘለና ፍቕሪ ክርስቶስ፣ ካብቲ ረጊጽናሉ ዘለና ሓቂ ንየማን ኮነ ንጸጋም ከብለና ኣይንፍቀደሉ። እዚ ድማ ብጽቡቕ ናይ እምነት ገድሊ ኢና ከምኡ ንገብር። መጽሓፍ ቅዱስ ክዛረብ ከሎ ዕብራውያን ከምዚ ይብል፣ ዕብራውያን ምዕራፍ 12፣ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደና ነቲ ዝጠብቀናን ሓጢኣት ነርሕቕ፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ከኣ ብትዕግስቲ ንጉየ። ነቲ ቅድሜና ተሓንጺጹልና ዘሎ መቀዳደሚ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚኣን የሱስ ንጠምት። ጽቡቕ ናይ እምነት ገድሊ ዝጋደሉ ናብቲ ጀማርን ደምዳምን ናይ እምነቶም ኢየሱስ ጥራሕ እንዳጠመቱ ንኻልእ ግን ምጥማት ዝኣብዩ ሰባት እዮም። ኣብ ከባቢኹም ንዘሎ ኩሉ ትጥምቱ እንተ ደኣ ኾንኩም፣ ጽቡቕ ናይ እምነት ገድሊ ክትጋደሉ ይትኽእሉን ኢኹም። ንዝስምዐና ስምዒታት ኩሉ ነቕልበሉ እንተ ደኣ ኾይንና፣ ጽቡቕ ናይ እምነት ገድሊ ክንጋደል ኣይንኽእልን ኢና። ንየሱስ ጥራሕ ንርኢ እንተኾይንና ግን፣ ጽቡቕ ናይ እምነት ገድሊ ክንጋደል ንኽእል ኢና። ቀጺሉ ከምዚ ኢሉ መጽሓፍ ቅዱስ፣ ምእንቲ ኸይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ሎሚ መልእኽተይ እዚ እዩ። መታን ከይንሕለል፣ መታን ከይንደክም፣ መታን ከይንስነፍ፣ ነቲ ኣብ ቅድሜና ደው ኢሉ ዘሎ ናይ እምነትናን ጀማርን ደምዳምን ክርስቶስ ንዕኡ እንዳዘከርና፣ ንዕኡ እንዳራእና፣ ንዕኡ እንዳሓሰብና፣ ንዕኡ እንዳጠመትና፣ ብጽቡቕ ናይ እምነት ገድሊ ንዘጋጥመና ኩሉ ናይ ጸልማት ኣሰራርሓ እንዳሰዓርናዮ፣ ካብ ዓወት ናብ ዓወት፣ ካብ ክብሪ ናብ ክብሪ ንሳገር። ጽቡቕ ናይ እምነት ገድሊ ኣብ ሓዳርኩም ተጋደሉ። ጽቡቕ ናይ እምነት ገድሊ ኣብ ኣገልግሎትኩም ተጋደሉ። ጽቡቕ ናይ እምነት ገድሊ ኣብ ህይወትኩም ተጋደሉ። ብጽቡቕ ናይ እምነት ገድሊ ምግዳልኩም ነቲ ዝሓዝኩሞ ኣጽኒዕኩም ክትሕዝዎ ኢኹም። ኣምላኽ ሰማይ ይባርኽኩም። ከምዚ ኢልና ንኣውጅ፣ ንዓይ ሓቂ ክርስቶስ እዩ። ናይ እምነተይ ጀማሪ ደምዳሚኣን ክርስቶስ እዩ። ኣብ ህይወት እንኮ ዝሪኦ ክርስቶስ እዩ። ኣብ ህይወት ዝርኢ ብክርስቶስ ጥራሕ እዩ። ኣብ ህይወት ዝሓስብ ብክርስቶስ ጥራይ እየ። ኣብ ህይወት ዝነብር ብክርስቶስ ጥራሕ እየ። ኣሜን። ኣምላኽ ሰማይ ይባርኽኩም። ነዚ ጎይታ እዚ ኣብ ህይወትኩም ወሲንኩም ደይተቐበልኩምዎ ሰባት፣ መዓልቲ ምድሓን ሎሚ እያ፣ ከይተምልጠኩም ሕጂ ንጎይታ ወሲንኩም ተቐበልዎ፣ ህይወት መታን ክትረኽቡ። እቶም ድወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ኩሉ ፈጺሙ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ሙታት ከም ዘተንስኦ ይኣምን ኣለኹ። ኣለኹ። ካብዛ ሰዓት ንኢየሱስ ክርስቶስ ብምእማነይ ኣነ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። እዚኣ ድጸለኹም እንቋዕ ሓጎሰኩም። ካብዛ ሰዓት ሓደሽቲ ፍጥረት ጽድቂ ኣምላኽ ኣብ ውሽጥኹም ኣትዩ እዩ። ብጎይታ ደስ ይበልኩም። በዚ ብታሕቲ ዘሎ ጎይታ ከም ዝተቐበልኩም መልእኽቲ ስደዱልና፣ ክንጽልየልኩም፣ ዘድልየኩም ሓገዝ ከዓ ክንልእኸልኩም ኢና። ሻሎም።